ኣገልግሎት ቴሌቭዥን ኤርትራ መድብዕላል ጥበባት እዩ። ሰላም ከመይ ጥቕኒ ክቡራትን ክቡራንን፣ ናይ ሎሚ ትሕዝቶና ኣብ ገዛ ርእስኻ ምትእማን ንባባት ብጥበብ ከመይ መዕብሉ ዝብል ኣርእስቲ ክኸውን እዩ። ጋሻና በዓልቲ ብዙሕ ሞያ እያ። በዓልቲ ሞያ ስእሊ ወይ ፎቶግራፈር እያ፣ ጋዜጠኛ፣ ደራሲትን ተርጓሚትን ብዓብኡ ከዓ መምህር እያ። ገለ ካብ ፍርያታ ንምጥቃስ ሳብ 1990 ዓፌት ክሳብ መዓስ 2007 ዮጋ ንጥዕና ቀዳማይን ካልኣይን ክፋል ኣብ 2011 ቺፒ ኣብ ኣስመራን መዝገበ ቓላት ፈረንሳይኛ ትግርኛ ዘራእቲ ኣገልግል ኣብ 2014 ከምኡ ድማ 2018 ኣብ ዝሓለፈ ዓመት ኢትዮጵያ ካበይ ናበይ ዝብል ትርጉም ኣቕሪበ። መፅናዕቲ ዝተመርኮሰ ኣብ ቋንቋ ኣብ ዝሕታለ ኣእምሮ ዝምልከት እውን መፅሓፍቲ ኣቐሪባ ኣላ። ዝያዳ ትልልየሉ ግን ኣብቲ ናይ ዶክመንታሪ ስራሕን ናይ ትርጉማት ስራሕን ናይ ፊልም እውን ዓብዪ ኣስተዋፅኦ ገይራ እያ። ብደረጃ ሃገር ፊልምታት ሃገርና ንምዕባይ ኮሚቴ ደረጃታት ፊልም ኣብ ዝቆመ እውን ካብቶም ሓንቲ ዓብዪ ኣበርክቶ ናብ ምስራቱን ምዕባይን ዕዙዝ ኣስተዋፅኦ ዝገበረት ስነ ጥበበኛ እያ። ኣብ ቋንቋን ፎቶግራፍን ድማ ቀጻሊ ትምህርን ፍልጠታት ተካፍልን ዜጋ እያ። ናይ ሎሚ ትሕዝቶና ግን ኣቐድሞ ኣቢለ ከም ዝጠቐስኮ ገዛ ርእስካ ብኸመይ ተማዕብል ብኸመይ ከር ምትእምማን ትፈጥር ዝብል ክኸውን እዩ። ንተመክሮኣ ድማ ማእከል ክገብር እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ ሩት ስምዖንና ዜ መስግነኪ ሩት በዓልቲ ብዙሕ ሞያ ኢኺ ሓንቲ ዘንጋዕኳ ኣብ ብዙሕ ኣጋጣሚ ትጠቕስያ ኣደነት ከም ሞያ እየ ዝርዮ ትብል እሞ ኣደነት ብጥበብን ሞያን ከመይ ትገልፅዮ ብዝብል ሕቶ እንተጀመርና ዓላልና ፅቡቕ መስለኒ። ፅቡቕ ይቐኒለይ። ኣደነት ዓብዪ ትርጉም ዘለዎ እዩ። ንዓይ ጥራይ ዘይኮነ ንነብስ ወከፍ ኣደ እንተትሕተት እውን ኣደ ማለት ኣዝዩ ረዚን ትርጉም ዘለዎ ንውልቀ ሰብ ጥራሕ ዘይኮነስ ንሙሉእ ሕብረተሰብ ዝምልከት ኣምር እዩ። ኣብዚ ናይ ትምህርቲ ሚኒስትሪ ሓደ ግዜ ክዛወር ምስ ከድኩ ነደ ምምሃር ንሕብረተሰብ ምምሃር ማለት እዩ ትብል ጠቕሲ ትዝከረኒ። ስለዚ ኣደ ክንብል ከለና ከም ሓደ ተራ ዝኾነ ስራሕ ወይ ብትዕድልቲ ጥራሕ ዝመፀ ዘይኮነስ ከም ሞያ እውን ከተጥርዮ ዘለካ ሓደ ስራሕ እዩ። ረዚን ሓላፍነት ዘሰክመካ ስራሕ እዩ። ምክንያቱ ንስኻ ንገዛእ ርእስኻ ንነብስኻ ሃኒፅካ ኢኻ ነቲ ሕብረተሰብ ድማ ሙሉእ ዜጋ ተበርክተሉ ዘለኻ። ነዚ ንክትገብር ነቲ ውላድካ ብፍቕሪ ክትሕብሕበ ኣለካ፣ ጥዕንኡ ክትዕቅበሉ ኣለካ፣ ኣእምሮኡ ክትሃንፀሉ ኣለካ፣ ኣካላዊ ህንፀት ከተበርክተሉ ኣለካ። ነዚ ኩሉ ከተማለ እንተኾንካ ግን ኣደ መጀመርያ ንገዛእ ነብሳ ክታንፅ ኣለዋ። ነብሳ ዘይተማሃረት ኣደ፣ ነብሳ ዘይሃነፀት ኣደ፣ ነብሳ ናይ ምእላይ ዓቕሚ ዘይበላ ኣደ ኣብ ውላዳ እውን ሳዕብናቱ ክረአዩ ማለት እዩ። ስለዚ ኩሉ ሻ ዓደ ዓብዪ ቦታ ክወሃብ ኣለዎ፣ ዓብዪ ክብሪ ክወሃብ ኣለዎ። ኣብ ስራሕ እውን እንተኾነ ሓደ ካብቲ ትምኒተይ ዓድና ብዝለዓለ ደረጃ በፂሓ ከምቲ ካልኦት ዝለዓለ ቁጠባ ኣጥርየን ነደ ዝያዳ ናይ ስራሕ ዕረፍቲ ዝህበኣ ዓድታት ክንከውን እዩ። ምክንያቱ ሓንቲ ደ ወሊዳ ክንዲምንታይ ግዜ የድልያ ነቲ ቆልዓ ክትሕብሕብ፣ ሰራሕተኛ ደ ክንዲምንታይ ግዜ ተጠፍእ ምስ ውላዳ፣ ተማሃሪት ኣደ እንተኮይና እውን ክንዲምንታይ ግዜ ብዋጋ ውላዳ ድያ ኣብ ትምህርታ ክትከይድ፣ ብዙሕ ሕቶታት እዩ ዝመፅእ። ስለዚ እዚ ኩሉ ካብ መጀመርታ ኣብ ገዛ ኣብታ ስድራ ቤት እዩ ንጅምር። እዚ ሓላፍነት እዚ ነደ ክነሰክማ ከለና ግን ዕፅፍናቱ ሓላፍነት ከዓ ነቦ ክነሰክሞ ኣለና። ምክንያቱ ተመላሊኦም ዝኸዱ ሰባት እዮም። ኣቦን ኣደን ተመላሊኦም ዝኸዱ ሰባት እዮም። ጥልጥል ኢላ ኣደ በይና ኣይትነብረን እያ። ግን ኣደ ዝያዳ ክትሕይል ኣለዋ። ምክንያቱ ብቐጥታ ርክብ ዘለዋ ምስቲ ውላድ ኣደ እያ። ካብ ድቅ እትሒዛ ክሳብ 9 ወርሒ ኣብ ከብዳ ዘጋጥም ኩነታት ነቲ ኣብ ውሽጢ ኣእምሮኣ ዘሎ ኣብ መንፈሳ ዘሎ ርግኣትን ዘይርግኣትን ብሙሉእ እያ ተተሓላልፈሉ ነቲ ቆልዓ። ስለዚ ኣደ ኣብ ምንታይ ኩነታት ትነብር፣ እንታይ ዓይነት ሂወት ክትመርሕ ኣለዋ፣ ንውላዳ እንታይ ከተበርክተሉ ኣለዋ፣
እዚ ንገዛ ርእሱ ሓደ ዓብዪ ሞያ ኮይኑ እዩ ዝስምዓኒ ሕብረተሰብ እንድሕር ነይ ብሓቂ ብሰላም ክነብር ዝደሊ ኮይኑ ምዕባለ ከምፅእ ዝደሊ እንድሕር ኮይኑ ንቅድሚት ክስጉም ዝደሊ እንድሕር ኮይኑ እታ ነቲ ዜጋ ትፈጥር ኣደ ቀዳማ ቦታ ክወሃብ ኣለዎ ዝብል እምነት ኣለኒ ብዙሕ ሞያ ኣለኪ ተመላለኣ ክኸውን ይኽእል ገሊኡ እውን ዝፈላለ ክኸውን ይኽእል እዩ ብዙሕ ሞያ ምውና ናብ ስነ ጥበብ ከም ስነ ጥበበኛ እንታይ ግደ ነይርዎ ኣየናይ ድሕረ ኣየናይ ከነመላእክዮ ይመፅእ ናይ ስነ ጥበብ ሞያ ኣነ ዝዝከረኒ ቀደም ንእሽተይ ከለኹ ኣብ ቤት ትምህርቲ ወይ ኣብ ገዛና ኣቦይ ናይ ምንባብ ፍቕሪ ነይርዎ ኣደይ ድማ ዕፅፍናቱ ፍቕሪ ናይ ምንባብ ነይርዋ ሕጂ ብመፅሓፍ ቅዱስ እየ ዝጅምሮ ምንባብ ቤተክርስትያን ክኸይድ ከለኹ ኩል ግዜ ሰንበት ሰንበት ኣብ ክንዲ ንገዛይ ዝምለስ ክሳብ ፋዶስ ነተን ኣብኡ ዘለዋ መሃይማት ኣዴታት ኣንብብልና ብላን እሞ እዛ ናይ ሰነይ ጎልጎታ ትብል ናይ የዴ ማርያም መፅሓፍ ንሓደ 10 ዝኾና ዓበይቲ ኣንስቲ ኣንቢበለን ደጊመለን እየ ዝምለስ ሕጂ እቲ ምንባብ ንባዕሉ ዝፈጥረለይ ባህታ ነይሩ ኣብ ቤት ትምህርቲ ድማ ንባዕሉ እቲ ዝነበርክዎ ቤት ትምህርቲ ናይ ፈረንሳይ ቤት ትምህርቲ ስለ ዝኾነ ብዙሕ ናይ ምንባብ ባህሊ ኣቕሲሙና እዩ ኣብኡ እውን ከነንብብ እቲ ናይ ምንባብ ባህሊ ስለ ዝነበረና ከንብብ ከለኹ ኩሉ ሻዕ እንታይ ይስምዓኒ ነይሩ ናይ ካልኦት ሳሕራየ ንብብ ኣለኹ ሓንቲ መዓልቲ ግን ኣነ እውን ከምዞም ፅሒፎምለይ ዘንብበሎም ዘለኹ ደረስቲ ኣነ ኸፅሒፈ ንሕብረተሰበይ ዘበርክተሉ ግዜ ይህሉ ዶኸውን እንዳበልኩ ዋላ ብቲ ስእሊ ስእሊ እውን ትምህርቲ ስለ ዘሎ ብቲ ቤት ትምህርቲ ዋላ ብቲ መፅሓፍ ደስ ዝብለኒ ነገራት ኣብ ጥራ ዘይመፅሓፍ ፈቱ ነይረ ካብኡ እቲ መንቋሕቋሕታ ዝበገስ ይመስለኒ ሽዑ እኳ ከም ዓብዪ ሞያ ወይ ከም ዓብዪ ተበግሶ ርእዮ እንተዘይፈልጥ ብድሕሪኡ ግን ኣብ ገድሊ ምስ መፃና ውድድር ናይ ስነ ጥበብ ምስ ተጀመረ ኣብ ደንካልያ ነይረ ብ1981 ኣብቲ ሕብረተሰብ ምስ ኣተኹ ኣብ ናይ ዓፈር ሕብረተሰብ ምስ ኣተኹ ድማ ቋንቋ ዓፈራ ፅኒዐ ክሳብ ናብ ኣዴታት ዓፈር እንዳኸድኩ ጓስጓስ ዝገብረሉ እዋን እዩ ነይሩ ሕጂ ነዚ ሃብታም ባህሊ እዚ ከመይ ገይረ ነቲ ካልእ ከማይ ናይ ሕብረተሰብ መሃይምነት ዝነበሮ ክፋል ሕብረተሰብ ከመሓላልፈሉ ይኽእል ዝብል መንቋሕቋሕታ መፀኒ ሞ እስከ ክፍትን ሓንቲ ስነ ጥበብ ኢለ ካብ ቦሪ ናብ ቦሪ ትብል መፅሓፍ ኣብ ውድድር የሳትፍ ሽዑ ብ83 ዘቕርባታ ውድድር ካብተን 10 ዕውታት ትኸውን ተስፋ ህበኒ ተስፋ ይህበኒ ምእንቲ ርእሱ ሽዑ እውን ኣብ ማሕተም ዝሰርሕ ስለ ዝነበርኩ እታ ዝለዕለት ዝተምሃርኳ ነገር ሽዑ እንታይ እያ ህዝባዊ ግንባርሲ ናይ ገዛእ ርእሳ ካሪክለም እያ ፈጢራ ልዕሊ ኩሉ ክሳብ ሕጅብ ኣብ ታሪክ ኩላህና እውን ክንኮርዓላ ዝግብአና ነገር እያ ምክንያቱ ካሪክለም ናይ ትምህርቲ ወሳኒ ተራ ኣለዎ ኣብ ምሕናፅ ናይ ዜጋ ህዝባዊ ግንባር ድማ ንመጀመርያ ግዜ ካሪክለም ናይ ሱዳን ኣይተለቅሐት ካሪክለም ናይ ጅቡቲ ኣይተለቅሐት ናይ ኢትዮጵያ ኣየምፀአት ኣባላት ትምህርቲ ኩሎም ተጋደልቲ ክእለት ዝነበሮም ሽዑ ግዜ ተጠርኒፎም ካሪክለም ናይ ገዛእ ርእሳ እያ ሃኒፀ ብቋንቋ ናይ ኤርትራ ንመጀመርያ ግዜ እዮም ካሪክለም ሃኒፆም እዚ ካሪክለም ዝሳቶም ምስ ሰርሕዎ ናባና መፅእ ሞ ንሕና ከዓ ብታይፕ ክንፅሕፎ ንውዕል ነርና ተመጀመርያ ዝኣተን ኩላ ንገድሊ ማለት እዩ ብ77 ታዕሊም ኣቴ 78 ኣብ ክፍሊ ዜና ተመዲበ 24 ሰዓት ኢና ንሰርሕ ነርና ምክንያቱ ህንጥዩነት ነይሩና ብገዛእ ቋንቋና ክንፅሕፍ ክኢልናስ ገዛእ ደቅና ክንምህር ክኢልናስ ናትና ኣተሓሳስባ ክነሰርፅ ክኢልናስ ቀሊል ሃብቲ ይኮነን እዚ ስለዚ ንሕና እውን ህንጥዩነት ናይ ስራሕ ነይሩና እግርና ክሳብ ዝሓብጥ ታይፕ ክንገብር ሓዲርና ወጋሕታ ክኾን ከሎ ንተሽክል ክንከይድ ከለና ተሽክል እዩ ዝበሃል እቲ መደቀሲ ናብ ጎቦ ኣብ ደገና ንደቀስ ነርና እግርና ሓቢጡስ እምኒ ምፅና እንደገና እግርና ሰቂልና ኢና ንደቀስ ነርና ሕጂ እሱ ንገዛእ ርእሱ ዓብ ተራ ተፃዊቱ እዩ ኣብ ናተይ ናይ ድርሰት ባህጊ ክፅሕፍ ከም ዝኽእል እውን ኣረዲኡኒ ትግርኛ ንክመልኽ እውን ሓጊዙኒ ብጀካ ትግርኛ ድማ ብድሕሪኡ ናብ ሲኔማ ምስ ተመደብኩ ኣብ ብዙሕ ዓድታት ክዘውር ዕድል ስለ ዝረኸብኩ ትግረ ክመልኽ ኣኽኢሉኒ ዓፋር ከፅንዕ ኣኽኢሉኒ ኮታ ሕብረተሰበይ ክላለዩ ኣኽኢሉኒ ብኡ መጠን ድማ ከምቲ ኣነ ዝረኸብክዎ ዓወት ሓደ ዓወት ዓወት ክበሃል እንተኮይኑ ብናተይ ርድኢት ምስ ካልእ ሰብ ምስትመቐሉ እዩ ነቲ ዓወት እቲ ኩልኻ ሽዑኡ ተኻፊልካ ዕውት ክትከውን ትኽእል እቲ ዓወት ፀቢጥካ ትነበር እንተኮንካ ግን ሓደ ውልቀ ሰብኻ ትምዕብል ዘለካ ማለት እዩ ስለዚ ናይ ድርሰት ወይ ናይ ትርጉም መቕረት ድማ እንታይ እዩ ንስኻ ንዝረኸብካዮ ፍልጠት ካልኦት ውን ክፈልጥዎ ኣለዎም ኢልካ ትዝርግሖ ኣለካ ማለት እዩ ስለዚ ከምዚ እናበለ በብቕሩብ እቲ ድሌት ናይ መፅሓፍ ይኹን ድሌት ናይ መተርጓም ይኹን
ኣብቲ ናይ ፊልም ስራሓት ድማ ብዓብኡ ስራሐ ስለ ዝነበረ በብደረጅኡ እንዳማዕበለ ከይዱ እቲ ትምህርትታት እውን ቀሊል ኣይነበረን ሽዑ ንቐስሞ ዝነበርና ሎሚ ብደረጃ ዩኒቨርስቲታት ዝወሃብ ዘሎ ትምህርቲ ክሪኦ ከለኹን ምስቲ ሽዑ ንምሃሮ ዝነበርና ንከወዳድሮ ከለኹን ብደረጃ ዓቕሚ ናይቲ ትምህርቲ ኣዝዩ ልዑል ዝነበረ ምዃኑ ይምስክር። ስለዚ ብዙሕ ነገር እዩ ነናተይ ኣብዚ ደረጃ እዚ ንክበፅሓ ክኢሉኒ። እዚ ተደማሚሩ መንፀፍ ናቱ ግን እንታይ እዩ? እቲ ስድራይ ዘንፀፉለይ ፍቕሪ ናይ ስድራ ቤት ንባብ ቀፃሊ ከም ባህለ ምውሳድ ካብኡ ጀሚሩ እቲ መንፀፍ እቲ ዘንፀፉለይ ስድራይ ኣደይ ንገዛእ ርእሳ ድማ ንዓና ቤት ትምህርቲ ሰዲዳ ፈረንሳይ ተማሂርና ክንመፅእ ከለና ፈረንሳይ ምሃሩን እዩ ትብለና ትግርኛ ከዓ ኣደያ ንዓይ ምሂራትኒ መጀመርያ ኣብ ገዛ ኮፍ ኣቢላ መፅሓፍ ቅዱስ ንዕንብብ እነበለት ፊደላት ባዕላይ መቁፀር ጀሚራትን ንበር ኣብ ቤት ትምህርቲ ትግርኛ ይነበርን። ስለዚ ተመላሊኡ ዝኸይድ ይኽሉ እቲ መበቆል እቲ ናይ ስድራ መሰረት እዩ። ኣብ ርእሲኡ ድማ እቲ ጉዕዞ ዝተኸተልክዎ ብምሉኡ ኣብ ህዝባዊ ግንባር ዝነበረ ብድሕሪኡ ድሕሪ ናፅነት ምስ መፀና ድማ ዝሰፍሐ ዕድላት ረኺበሉ በብ መድረኽ ዝማዕበለ ነገር እዩ። እቲ ዝነውሐ ጉዕዞኹም ካበይ ንናበይ ነይሩ? ኣብኡ ኸ ህወት ንምፍላጥ ብዓብዩ ነቲ ኣብ ውሽጢ ቃልሲ ዝነበረ ዝተፈላለየ ማሕበራዊ ካይዳ ንምርዳእ እንታይ ተራ ነይርዎ ትብሉ? ዝለዕለ ተራ ነይርዎ። ካብ ጀልሃንቲ መሬት ሱዳን እዩ። ጀልሃንቲ ናይ ስንኩላን ከምኡውን ናይ ቤት ትምህርቲ ሰውራ ቦታ እዩ ነይሩ። ካብኡ ኢና ንብገስ። ካብኡ ተበጊስና ሳሕል ብምሉኡ ሰጊርና። ሳሕል ክንሰግር ከለና ድማ ብዙሕ ቦታታት ገና ኣብ ትሕቲ ቁፅፅር ናይ ፀላኢ ስለ ዝነበረ ገሊኡ በባቕል ገሊኡ ብሕቆና ጥራሕ ተሰኪምና ክሳብ ሰሜናዊ ባሕሪ በፂሕና ማለት እዩ። ካብ ሰሜናዊ ባሕሪ ብቢዘን ሓሊፍና ኣብቲ ግዜይቲ ብፍላይ ካሜራ ሒዝና ንጓዓዝ ስለ ዝነበርና ክንስንዶ ስለ ዝነበርና እንታይ እዩ እቲ ጎስጋስ ነይሩ ድሕሪ ምንስሓብ ህዝባዊ ግንባር ጠፊያ ዝብል እምነት እዩ ነይሩ። ሕጂ ናት ናዕማም እንታይ እዩ ነይሩ? ህዝባዊ ግንባር ኣላ ኣይጠፍአትን። ህዝባዊ ግንባር ማለት ከዓ ህዝቢ ማለት እዩ እቲ ግዜይቲ። ምክንያቱ ሙሉእ ህዝቢ ኤርትራ እቲ ዝኸይድ ምንስሓብ ምስ ኮነ ፀላኢ ምስ ተቆፃፀሩ ነቲ ሓራ ከተማታት ብሙሉኡ ምስ ህዝባዊ ግንባር ክንከይድ ኢና ኢሉ ተጓዒዙ ከይድ እዩ። እቲ ዝተረፈ ኣብ ውሽጢ ድማ ነቲ ዝኸበደ ሓላፍነት ተሰኪሙ ውሽጣዊ ስርሒት ይሰርሕ ነይሩ እዩ። ኣብ ውሽጢ ከተማታት ዝነበረ ብሕቡእ ምስጢራዊ ስራሓት ይሰርሕ ነይሩ። ኣብቲ ሓውሲ ሓራ ከተማታት ዝበሃል ድማ ሓንሳእ ሓንሳእ ፀላኢ ኣቶ ሓንሳእ ሓንሳእ ንሕና ንኣቶ እሱ እውን ምስጢራዊ ስራሓት እንዳሰርሐ ንገድሊ ዘድሊ ጠለባት ብምሉኡ የማልእ ነይሩ እዩ። ስለዚ ነዚ ሰኒድና ብዶክመንተሪ ሰነዳዊ ፊልም ከነቐርብ ነይሩና። ነዚ ንምግባር ሕጂ ብምሉኡ ብእግርና እንዳተጓዓዝና ሓንሳእ ሓንሳእ ኣባቕል ሓንሳእ ሓንሳእ ኣግማል እንዳሓወስና ንሰግሮ ነርና። ስለዚ ካብ ጀልሃንቲ ካብ መሬት ሱዳን ተበጊስና ክሳብ ትግራይ ኣቲና። ኣብ ትግራይ እውን ክልተ ወርሒ ሙሉእ ካብ ምብራቅ ክሳብ ምዕራብ በዓል ተከዘ ዝበሃል በፂሕና። ናይ መጀመርያ ፊልም ናይ ወያኔ ወያኔ ዘርእስታ ብ16 ሚሜ ካሜራ ዘሰኣልናያ ብሽም ወያኔ እያ ትፍለጥ፣ ግን ንሕና ኢና ስኢልናያ ሽዑኡ ገና ኣየፍረዩን ነይሮም ሰኣልቲ። ክልተ ወርሒ ሙሉእ ኣብኡ ተጓዒዝና ምስ መፃና ውግእ ሕድሕድ ፀኒሑና ናብ ኤርትራ። ውግእ ሕድሕድ ምስ ፀናሐና ድማ መስመርና ቀይርና ናብ ደንከል ኣቢልና ካብ ባዳ ካብ ገልዓሎ ዝነበሩ ውጋኣት ሒዝና ናብ ባሕሪ ቢልና። ኣብ ባሕሪ እውን ናይ ሩስያ መርከባ ለልያትና ብዙሕ ከቢድ እዋናት ዝሓለፍናሉ እዩ ነይሩ። ተመሊስና እንደገና መርከብና ተሰይራትና ንድሕሪት ተመሊስና። ብሓፈሽኡ እቲ ጉዕዞ ነዊሕ ኣስታት 2,000 ኪሎ ሜትር ክብሎ ክእል ኣብ ውሽጢ ሓደ ዓመትን ፈረቓን ብጉዕዞ ጥራሕ ዘየዕረፍናሉ ዓመት እዩ ነይሩ። እቲ ዝሃብተ ተመክሮ ዝቐሶም ኩሉ እዋን ክብሎ ክእል ኣነ። ምክንያቱ ፅንኩር ነይሩ እቲ ኩነታት በቲ በቲ ምስ ፀላኢ ዝተፋጠጥናሉ ምስ ንኢትዮጵያ ሰራዊት ማለት እዩ። በቲ ሓደ ሸነኽ ድማ ውግእ ሕድሕድ ዝነበረሉ እዩ። ውግእ ሕድሕድ ድማ ቀሊል ኣይነበረን። ኤርትራውያን ኣንፃር ኤርትራውያን ዝዋግዕሉ ዝነበሩ መድረኽ እዩ። ቀሊል ኣይኮነን። ግን እቲ ናይ ፖለቲካ ነገር ስለ ዘለዎ እቲ ናይ መትከል ነገር ስለ ዘለዎ ግድን ክሕለፍ ዝነበሮም መስርሕ ስለ ዝኾነ ኩልኻ ወላቲ ኣሕዋትካ ምዃኖም እንዳፈለጥካ እቲ ፍልልይካ እንዳተረድእካ ደስ ኢሉካ ኣይኮንካ ንትሓልፎ። ግን ሓደ ዕላማ እንድሕር ሃልዩካ ናብቲ ዕላማ ንክትበፅሕ ትኸፍሎ ብዙሕ ዓይነት መስዋእቲ። መስዋእቲ ማለት ሞት ጥራሕ ኣይኮነን። መስዋእቲ ማለት ዋላ ንሓወኻ እውን ከምዘይሓወኻ ምርኣይ ኣሎ።
ንኣባል ስድራ ቤትካ ከምዘይ ኣባል ስድራ ቤትካ ርኢኻ እትጓዓዘሉ መድረኽ እዩ። ቀሊል ኣይነበረን። በቲ ሓደ ሸነኽ ድማ ፅንዓት ናይ ህዝቢ ትርእዮ። ሕጂ ብዙሕ ነገር ኢኻ ትምሃር ኣብ መስርሕቲ ጉዕዞቲ። ብፖለቲካዊ ሸነኹ ክትሪኦ ትኽእል፣ ማሕበራዊ ሸነኹ ክትሪኦ ትኽእል። ምክንያቱ ኣነ ከም ጓል ኣንስተይቲ መጠን ኣብቲ ጉዕዞቲ ዘጓንፈኒ ዝነበረ ህወት ንባዕሉ እቲ ባህርያዊ ኩነታትካ ዝፀባኣካ ኩነታት ኣሎ። ሓቦ ግን ኣለካ፣ ንዕኡ ከይርአኻ ካብ ሰብካ ከይሰነፍካ ክትጓዓዝ ትግደድ። ኣብ ገለ መድረኻት ንኣብነት 21 ሰዓታት ብዘይ ዕረፍቲ ንጓዓዘሉ ነይሩ። ደብረ ቢዘን ክንኣትወሉ ንግደደሉ እዋን ነይሩ። ምክንያቱ ክንስእል እንተኮይና ሽሕ እኳ ደብረ ቢዘን ደቂ ኣንስትዮ ዘይኣትዋ እንተኮይና ነቲ ዕላማ ክትብል ግን ጥሒስካ ንዕኡ እውን ክንኣቱ ንግደድ ነርና። ደብረ ዳሞ ንኣቱ ነርና። በቲ ሓደ ሸነ ክየሐጉሰኒ። ምክንያቱ እቲ ንደቂ ተባዕትዮ ዘተሓዘአነ ክፋላት ክሪኦ ዕድል ረኪበ እቲ ክብረት ነቲ ሃይማኖት ኣቦት ኣሎ፣ ግን እቲ ኩነታት ናይ ሃገር ኩነታት ናይ ተቃልሲ ዝግድደካ ከዓኒ ጥሒስካ ክትከይድ ከም ዘለካ ከትምሃር። ስለዚ ደረቕ ዝበሃል ነገር የለን ኣብ ሂወት። ዕላማ ኣለካ፣ ነቲ ዕላማ እቲ ብዙሕ ነገር ጥሒስካ ክትበፅሖ ኣለካ ነቲ ዕላማኻ። እቶም ውጋኣት ተሰኪምና ክንመፅእ ከለና እውን ከምኡ ሳላቲ ኣተዓባብያና ይኹን ሳላቲ ዝተኮስኮስናሉ ቤት ትምህርቲ ንኣብነት ኣብ ቤት ትምህርትና ሲ ምሕምባስ ከም ሓደ ሳብጀክት እዩ ዝውሰድ ነይሩ። ልክዕ ከም ሕሳብ፣ ከም ቋንቋ፣ ከም ታሪክ እዩ ዝውሰድ ነይሩ። ብምሕምባስ እንድሕር ደይ ሓሊፍካ ከዓኒ ኣይትሓልፈን ኢኻ፣ ናብ ዝለዕለ ደረጃስ ኣይትሓልፈን ኢኻ። ምሕኳር ገመድ ሓደ ካብቲ መሕለፊ ኢኻን መትረፊ ኢኻን እዩ። ደብረ ዳሞ ክኸይድ ከለኹስ 27 ሜትሮ ገመድ ክድይብ ከለኹ ኣብ ቤት ትምህርቲ ምሕኳር ገመድ ተማሂረ ስለ ዝነበርኩ እቶም ኣወዳት እንዳተጋጨው ደም ንደም ክኾኑ ከሎ ኣነ ግን ከይተፈለጥኩ የ ደይበ ሓኩር 27 ሜትሮ ንደብረ ዳሞ ክሪያ ክኢለ። ኣብ ባሕሪ እውን ውግኣት ሒዝና እንዳተጓዓዝና ከለና ነቶም ናኹዳ ዝበሃሉ እቶም መራሕቲ ናይ ዓፈር እዮም ዝኾነ እተሓጋገዞም ነይረ። ምክንያቱ ፅቡቅ ናይ ምሕምባስ ክእለት ስለ ዝነበረኒ። ስለዚ ኩሉ ሻዕ ነቲ ስድራይ ዘንፀፉለይ ባይታ እናመስገንኩ ሰውራን ዝፈጠረለይ ዕድላት ከኣና ተጠቐምኩ። ነብሰይ ኣብ ምህናፅ ተጠቂመሉ፣ ሕብረተሰበይ ኣብ ምፍላጥ ተጠቂመሉ፣ ንቓልሲ ኣብ መበርካት ከዓ ተጠቂመሉ። ቋንቋ ምፍላጥ ንሓደ ሰብ ኣብ ሂወቱን ብፍላይ ከዓ ኣብ ዛዕባና ኣብ ስነ ጥበብን ክሳብ ክንደይ ደራኺ ኣበርክቶ ኣለዎ? ቋንቋ ወሳኒ እዩ። ምክንያቱ ሰብ ሰብ ዘብሎ ካብ እንስሳ ዝፈልዮ ብዓብኡ እታ ኣፉ ክጥቀመላ ምኽኣሉ እሞ ክዛረብ ምኽኣሉ እያ። ሕጂ እንድሕር ሓንቲ ቋንቋ ትኽእል ኮንካ ምስ ሓደ ዓይነት ህዝቢ ጥራሕ ኢኻ ክትረኸብ ትኽእል ማለት እዩ። ብዙሕ ቋንቋ ትኽእል ትኾንካ ከዓኒ ምስ ብዙሕ ዓይነት ኣህዛብ ክትረዳዳእ ትኽእል። ካብ ዝኾነ ናይ ደገ ቋንቋ እውን ናይ ገዛእ ሕብረተሰብካ ቋንቋ ብዝሒ ክትፈልጥ ከለኻ ዝያዳ ኣካል ናይቲ ሕብረተሰብ ምዃንካ ይስምዓካ። ንኣብነት ኣብ ሳሕል ኣብ ዝነበርናሉ ግዜ ትግረ ምፍላጥ ንገዛእ ርእሱ እቶም ብሄር ምሳና ዝነበሩ ከም ጓሎም ይርእዩኒ ነይሮም። ኣብ ደንካል ምስከድኩ ሽም ከይተረፈ ክቕይሩለይን ስነይ ክፀርቡንን ጥባሕ ጥባሕ ክገብሩለይን ደልዮም። ምክንያቱ ከም ጓሎም ተቐቢሎምኒ። ስለዚ ልቢ ናይ ሰብ ክትስሕብ እንተኳንካ ቋንቋ ክትክእል ኣለካ። ንነፍስኻ ጥራሕ ደይኮነ ትጠቕሚ ኣብ ውሽጢ እቲ ሕብረተሰብ ተቐባልነት ረኺብካ ድማ ኣብቲ ሕብረተሰብ ለውጢ ንኸተምፅእ እውን ቋንቋ ኣዝዩ ኣገዳሲ መሳርሒ እዩ። ናይ ደገ ቋንቋ ምፍላጥ ድማኒ ብማዕሪኡ ኣብ ዝኾነ ሃገር ከድካ መረዳድኢ ስለ ዘለካ ዘድልየካ ነገር ክትገብር ትኽእል፣ ትምህርትካ ክትዕቢ ትኽእል፣ ኣእምሮካ ክትሃንፅ ትኽእል። ናይ ስራሕ ጉዳይ እንተኮይኑ እውን ዘድልየካ ስራሕ ሰሪሕካ ንዓድኻ ክትኣቶ ትኽእል ወይ ኣብኡ ክትነብር ትኽእል። ስለዚ ቋንቋ ሲ ዝለዓለ መሳርሒ ናይ መረዳድኢ እዩ። ምርድዳእ ንሰብ ዝፈልዮ ምርድዳእ እዩ፣ ክረዳዳእ ዝኽእል ምኳን እዩ። ስለዚ ብዙሕ ቋንቋ ምኽኣል ማለት ዓብ ፀጋ እዩ። ብዙሕ ትርጉማዊ ስራሕ ሰሪሕ ክለኸ ካብ ፈረንሳይኛ፣ ካብ እንግሊዝኛ፣ ካብ ትግርኛ ናብ ዝተፈላለዩ ቋንቋታት እቲ ናይ ትርጉም ዕዮ ዝበሃል ፈለማ ማእስ ጀሚርኪ ዛጊትካ ክንደይ መፅሓፍቲ ብመልክዕ መፅሓፍ ይኹን ብመልክዕ ሓፀርቲ ብሮሸራት ይኹን ብኩለት ዓይነት ክንደይ ኣበርኪት ክለ? መጀመርያ እኳ ከም ስራሕ ኢለ ማለት ኣብ ቀንዲ እቲ ናተይ ድሌት ድርሰት እዩ ነይሩ። ምክንያቱ ናትካ መሃዝነት ክምዝምዝ ዝኽእል ፍርያት ድርሰት እዩ፣ ናይ ባዕልኻ ክኾነልካ ዝኽእል። ግን ኣብ መንጎ ድማ ኣገደስቲ ነገራት ትረክብ እሞ ክስራሕ ዘለዎ ኣብ ሕብረተሰብ ተዘርጊሑ ንዓብ ለውጢ ክምፅእ ዝኽእል ትረክብ እሞ እዚ ስከሰጋግሮ ክኽእል ኣለኒ ትብል
ጅናብነት ዮጋ ከንብብ ከለኹ ብዙሕ የንቢበ ቀጥታ ትርጉም ኣይኮነትን ግን ካብ ብዙሕ ዝተዋፀ ምስ ናተይ ተመክሮ ኣወሃሂደ ኣቕሪበ እያ። ሕጂ ዮጋ ክሰርሕ ከለኹ ኣነ ብዙሕ ኣብ ሂወተይ ለውጢ ከምፅእ ክኢለ ንኣብነት መርዘን ከቢድ መርዘን ነይሩኒ ዮጋ ከነብብ ምስ ጀመርኩ ሞ ቲብኡ ዘሎ ቴክኒክ ክጥቀመሉ ምስ ጀመርኩ እታ መርዘን ክሳብ ሕጂ ይፈልጣን ንህሊ 23 ዓመት ኮይኑ ሕቆይ ከማይ ዝቕንዞ ኣይነበረን ሕቆ ኣንዛ ብኤክሰርሳይስ ናይ ዮጋ ከጥፍኦ ክኢለ ብዓብኡ እቲ ዮጋ ዝበሃል ነገርቲ ብቐሊሉ ከም ትነብር ግን ሕጉስ ኮንካ ከም ትነብር እዩ ዝገብረካ። ሕጂ ብዙሕ ሰብ ምስ ሃይማኖትን ዘደናግሮ ዋላ እቲ ምስ ሓቶም ክዋ ክዘርግሓ ከለኹ ካብ ቤተ ክርስትያን ተዋህዶ ይኹን ካብ ቤት ፅሕፈት ሙፍቲ ይኹን ሰባት መፂኦም ሓቲቶምኒ ብዙሕ ክትዓት ኣካይድና ብጣዕሚ ደስ ኢሉኒ። ምክንያቱ እቲ ተሓሳስባ ናይ ዝተፈላለየ ወገናት ኣብ ሓደ ምስ ዝመፅ እዩ ሃፍታም መርዳእታ ክፈጥር ዝኽእል እሞ ነዊሕ ሰዓታት ክንረዳዳእ ክኢልና ኣብ መጨረሻ ድማ ተረዳዲእና ክሳብ ሓደ እንታይ ኢሉኒ ኣብ ግብፂ ከይዱ ዝተማሃረ ቴዎሎጂ ናይ ስነ ሃይማኖት ትምህርቲ ዝወሰደ እዩ ሃይማኖት ክርስትና ሲ ኣእምሮና ኪኖዚ ክኸይድ ከም ዝኽእል ይኣምን እዩ እዚ ኩሉ ትብልዮ ዘለኹ ንቕበሎ ኢና ኢለኒ። ግን ኣእምሮ ወዲ ሰብ እንድሕር ምዕገት ዘይገርካሉ ኣብ ዘይተደልየ ስለ ዝኣቱ ኢና ንፀልኦ ኢለኒ። ፅቡቅ መልሲ እዩ። ግን ኣብ ዘይተደልየ ንኸይከይድ ክቆፃፀር ዘለዎ ነብሰ ወከፍ ውልቀ ሰብ እዩ እምበር መድሃኒት እውን እኮ ከኒና እውን እኮ ልዕሊ ዓቕና ንድሕር ወሲድካ ተቐትለካ እምበር ኣይተሕውየካን እየ። ስለዚ ኩሉ ኣካይዳ ጉዕዞና ዓቕና ባዕልና ጥራሕ ኢና ክንፈልጦ ንኽእል። ኣብቲ ሕብረተሰብ ግን ብዙሕ ለውጢ ከምፅእ ርኢ እዩ። 12 ሰዓት ጠው ኢለ ገልፅ ነረ ኣብ ኤክስፖ ሽዑኡ ሓደ ቆልዓ እንታይ ኢሉኒ ናይ ባኒ ኣምፅሉ ባነሲ ኣብቲ ግዜ እቲ ነበረን ክንደይ ዓመተ ምህረት እዩ ዝኾኑ ዘሎ። ሕጂ ባኒ እንድሕር ደይሃልዩ ሲ ንምንታይ ኣነ ብጭንቀት ዝሰዓር ኣብ ሃገርናስ እንታይ ኣሎ ካልእ ኣብ ክንዲ ባኒ ክጥቀመሉ ዝኽእል ድኳናት ምስ ረአኹ ሽዑ ብሕሱር እሞ ብዘይ ሪጋ ትረኽባስ በናና ነይራ ከምዚ ዓይነት መፍትሒታት እንድሕርልዩስ ንምንታይ ድጭነቐሉ። ሕጂ እንታይ ኢሉኒ ክኸይድ ከሎ ነደይሲ ፅባሕ ከምዝኣስ ኣብዚኣ ተፀኒሐኒ ድኸይልኒ ማዕርክንዱ ተገዳስነት ርኢ። ስለዚ እቲ ዘቕርቦ ዘለኹ ፍርያት ኣብ ሕብረተሰብ ማዕርክንዱ ለውጢ ዘምፅእ እንድሕር ኮይኑ ብተጨነቁ ሰባት ከይተረፉ ትምህርቲ ቋሪፆም ዝነበሩ ከም መፍትሒ ወሲዶም ሳላዛ መፅሓፍ እዚኣ ከምዚ ኢልና ሰጊርና ክብሉ ንከለዉ ኣብ ካልእ ጭንቀት ዝነበሩ ሰባት እውን ከምኡ ነዛ መፅሓፍ ክተጠቂምናላ ከም እኽሊ ኢና በሊዕና እያ ክብሉ ንከለዉ ንዓይ ዓብ ሞራል ሂቡኒ ንእግሪ መንገዲይ ኩሎም እዞም ሰባት ከመስግኖም ደሊ። ምክንያቱ መፅሓፍ ፅሒፍካዮ እንድሕር ሰብ ዘይንብብ ኮይኑ መፅሓፍ ኣይኮነን ከምዚ ቤት ሃኒፅካዮ እንድሕር ሰብ ዘይነብራ ኮይኑ ወቕቢካያ ትፈርስ። ስለዚ ሓደ ካብቲ ዘተባብዐኒ እቲ ግብረ መልሲ ናይ ኣንበብቲ እዩ እሱ ምስ ኣተባብዐኒ ብድሕሪኡ ቺፒ እውን ከምኡ ሓደ ግዜ ኤክስፖ ነይሩ ሓደ ቆልዓ ስእሊ ሲኢሉስ ዝታኮስ ሲኢሉ ስለዚ ቺፒ ጋጣሚ ን4ይ ክፍሊ ስለ ዝነበረት ጓለይ ካብ ናይ ጢልያን እንዳረዓምኩ ብናይ ኤርትራ ሴቲንግ ቦታን ኩነታትና ኣዛሚደ ይሰርሓ ነይረ እዚኣ እውን ክዘርግሓ ኣለኒ። ሕጂ ኩለሻዕ እንታይ ንምባለ እቲ ግብረ መልሲ ኣብ ሕብረተሰብካ ዘሎ ወለ ይጥቀመሉ እንድሕር ኮይኑ ዳሞ ዝያዳ ክህቦ እየ ትብል እሞ ዝያዳ ክትገብር ትምነ። እዛ ዲክሽነሪ ንገዛእ ርእሳ ብዙሓት ኤርትራውያን ናይ ቋንቋ ምፍላጥ ባህገ ከም ዘለዎም ምስ ረአኹ ንምንታይ ከ ዘይጀምራ ኢለ ምስ ጀመርኳ ኣብቲ ግዜ እቲ ሕቆይ ተመለሰኒ ድሕሪ ክንደይ ዓመት እሱ ከማን ሚዛን እየ ስለ ዘጥፋእኩ እዩ ሓደ ካብቲ ዮጋ ዝምህረካ ሚዛን ዘይምጥፋእ እዩ። ዮጋ እንታይ ድሕግዘካ ኣብ ሂወትካስ ተመጣጢንካ ክትከይድ ኣለካ መጠን ምሕላው ሰብ እንዲና ግን ንጋገይና ኩሉ ሻዕ ስራሕ እንድሕር ፅዒቑካ ትርስዖ ተካልእ ሂወትካ እሞ ኣብቲ ስራሕካ ጥራሕ ተድህብ ወይ ኣብ ካልእካ ተድህብ ሕጂ ሚዛን ምስ ኣጥፋእኩ ታሕቆይ ከኣኒ ትመፅእ ሕቆይ ተታሒዘ ከለኹ ክንቀሳቀስ ኣይክእልኒ ነይረ በጥ ጥራሕ ኣብላኒ ኢልየን በጥ ኢለ ግን ኣብ ኮምፒተር ክሰርሕ ኣይክእልኒ ወረቐት ግን እክባቢ ለምፅ ከምዚኣ ኢላ ከለኹ በብሓደ ቃልቃል እንዳኣረኹ እየ ፅሒፈ እያ። ሕጂ እንታይ ግን ምሂራትኒ ቃል ማዕረክ ንደይ ክቡር ምዃኑ ሓንቲ ቃልሲ ማዕረክ ንደይ ክብርቲ ምዃና እሞ ንሂወት ሰብ ማዕረክ ንደይ ክትልወጦ ከም ትኽእል ተማሂረ ካብኡ ዓለም እውን ናብ ታሪክ ናይ መፅሓፍ ቅዱስ እንድሕር ርኢካዮሲ ሂወት ብቓል ተፈጢራ እዩ ዝብለካ ሕጂ ቃልሲ ማዕረክ ንደይ ሓያል ምዃና ስለዚ እንድሕር 5,000-10,000 ቃል ኣኪበ ከበርክት ዝኽእል ኮይነስ ሓደ ኣበርክቶ ዩስ እውን ቤተሰበይ ኣብ ገዛ ከይተረፈ እዚኣ ስቕኢልከ ክትደኽምላ ዘለካ ትረክብላኒ ንክረክበሉ ይኮንኩን ዝሰርሕ ዘለኹ
فقري حديرن الله مستسرح فقري حديرن الله انا خاني تلعل كله زغدسني اب هيوتي سي عجيبه دو نبر الله يفقرو دو الله تي هيوتي تسرحي يفقرو دو الله ابركتو خغبر الله دو اسي زحغسن نبر اتي نغراوي مخسب ايكونن زحغسني كاب زونات مصحف مخسب رخيبه يفلطني جن اب حبره تسب زمطو زولو لوطي بتي جبر ملسي رخبو سلا زلهو اسو زلعل عقبتي فطر لي يالو بدحري قد ما زاني زرعت عقرقر اثيوبيا كابينا بين زرعت عقرقر حدا غزي قدمي ابتا غزي تاشعو محبر من اسي حدا غبا كايدوم نيرم اب انتر كونتيننتال بالاس من اسيات شعو ني سمين افريكا ني قرن افريكا ني مسلني حجي قطتاو ترغم كتقبرلنا كاب فرنسا ناب انجليز عرب كالوت بوتو نيرم او حجي مستساتفكو قطتا عندي زم حلالف حدا كابتو ما غايش نتي ترغم زسمعو زنبرو دكتور محمد حسن خون شو عايز لالي اني حجي نراخبو مو ندحر كم زيت قدس وخنكس مصحفتني فرنش علني انببيو صبو مصحفتي بلاني بزوح مصحفته بني زي ام سنببكو على استراتيجي دي كاويات بالفرنش هو زعما مصحف سياس قدس تي دقاقي ميام ببا بزوح مسيرات كاتغا هيدو لي تزل على مخصب كاب ازرخف كود مانتايو መጀመሪያ መጀመሪያ ናተይ አትሐሳስባ አመቀያር አብተራተለው ተጻዊታ ለከቲ አብውሽጥና ዘጋጥመና ዘሎ ጸገማት ሲ ናትና ጥራህ ይቆላል ዘተአሳሰረ ሐደ አቢ ነገር ይሉ ተሰር ዘሎ ይኩሉ ካብ አፍሪካና ካብ ሰሜንና ደቡብ ካብ ምዕራብና ምብራቅ ኩሉ እቲ ዕላማ ሐደ ዘተወደበን ዘተዋሃደን ነይ ብዙሓት ኃይለታት ስራህ እንበር ብውልቂ አባና ጥራህ ዝወርድ ዘሎ ንሕና ጥራህ ይኮናን ግዳይ ናይ እዚ ኩነታት አመባል በዚህ ስለዚህ እዚ እንድሕር ክንፈልጥ ኪኢልና ነቲን ነብረሉ ዘለና ኩነታት ተመሊስና ክንግምግምን ናበይ ገጽና ንኸይድ ከም ዘለና ክንርዳእን ሓጊዙኒ ንዓይ ካብ ሓገዘኒ ንምንታይ ደይሓቶ ፍቓድ ነዚ ሰብ እሞ ደይተርጉማ እዛ መፅሓፍ እብል ንመሓመድ ከምዚኣ ከምዚ ይሓስብ ኣለኹ ሞ እንድሕር ኣፍቂድካ ለይ ስም ተርጎም ክዋ ብሎ ፅቡቅ እብለኒ መቃታ ሐዘና አውን ትፈቅረ ስለ ዘሎ እቲ መረዳእታ ውን ደጋግመ ስለ ዘንብብኩዋ ብቐጥታ ኣብ ማሕተም ትበፅሕ ሕጂ ንዓ ምስ ጀመርኩ እሱ ድማ ካልእ መፅሓፍቲ እውን ብዙሕ ይህበኒ ብዙሕ ኣገዳስነት ዘለዎ መፅሓፍቲ ኣሎ ጂሃድ ሜድን ዩኤስኤ ትብላላ ንኣብነት ሓንቲ ኩሉ ሻዕ እሱ እውን ዝደልያ ክትርጉማ ግን ዘይርከብ ኩላ እቲ ጂሃድ ዝበሃል ነገር ሲ ካበይ መፅኡ እንታይ እቲ ታሪክ ናቱ ትንትና ቢሉ እዩ ዘምፆ ሕጂ ድማ ብዓቢኡ ናይ ከምዚ ናይ ኣፍሪቃ ሙሉእ ታሪክ ምክንያቱ ታሪክ ከም ፀሓፊ እዩ ታሪክ ዝፀሓፈ ወናኒ ዓለም እዩ ኣብ ባዕልና ብዓይንና ንሪኦ ዘለና ሎሚ እዩ እቲ ክዛረብ ዝኽኣለ እሱ እዩ ደድምዕ ደሎ ስለዚ እቲ ገንዘብ ሒዙ ሃብትታት ናይ ዓለም ኣብ ትሕቲ ቁፅፅሩ ኣእትዩ ድሌቱ ክዛረብን ድሌቱ ክፅሕፍን ክኢሉ ዘሎ ኣብዚ እዋን እዚ ጎብለል ኮይኑ ኣሎ እቲ ዝለዓለ ታሪክ ጨቢጡ ክነሱ ሳን ዓቕሚ ተደርቂሱ ተሪፉ ዘሎ ድማ ታሪክ ከምዘይብሉ ይርስዕ ኣሎ ስለዚ እዚ ኩነታት ክሳብ መዓስ እዩ ክቕፅል ሽዑ ኣብዚ ማእከል እዚ ንነፍስኻ ትሰርዓ ሞ እንታይ ከበርክ ትኽእል ትብል ወላ እኳ ስድሪ ሓንቲ ስድሪ ትኹን ንቅድሚት ቁሩብ ግን ከበርክ ትኽእል እየ ኣተሓሳስባ ናይ መንእሰያትና ክልውጥ ኽእል እየ ኣተሓሳስባ ናይ ሕብረተሰብና ክልውጥ ኽእል እየ ስለዚ ንምንታይ ደይሓትማ ዋላ ብዕዳትኹን ካልኣይ ነገር እዚኣ ምንጭ እትወተይ ኣይኩነትን ኣነ ደርሰት ይኹን ትርጉም ምንጭ እትወተይ ገይረ እዮ ይፈልጥኒ ተመስገን ኣምላኽ ሰሪሕ ዝኣትወሉ ስራሓት ኣለኒ መምህር ዝኣክል እትወት ኣለኒ ንነፍሰይን ንደቀይን ደቀይ እውን ኣብ ኩሉ ስራሕተ ይሕግዛን እየን ምእዙዛትን ስነስርዓት ዘለዎን ቆልዑ ብኣምላኽ ኣለዋኒ ስለዚ እቲ ስድራ ቤትና ምወቕ ስድራ ቤት ስለ ዝኾነ ተሓጋጊዝና ከዓ ስለ ነፍርዮ ነቲ ፍርያት ናት የስራሕ ጥራሕ ኣይኮነን ኣብ መጨረሽቱ እንታይ እየ ዝብል ነዚ ሕብረተሰብ እዚ ካልኦት በብናቶም ይበርክቱ ኣለው ዶ ኣነ ከዓኒ ቁሩብ እዚኣ እንተሃብኩስ ሓደ ዕጋበት ክፈጥረለ ይኽእል እዚኣታ ናት መበገሲት እዚኣ ምስ ተዘርግሕት ድማ ብዙሕ ተቐባልነት ረኺባ ብድሕሪኡ ድማ ካብ ኩለን መሪፀ ኣብዛ እዋን እዚኣ ተደሊ እዛ ናይ ኢትዮጵያ እያ ዝያዳ ኣብቲ ናይ ዓለም ካልኦት እውን ከበርክቱ ክእሉ እዮም ድሮ ከማ ድሮ ይፈሪ ኣለው ዓንቶ እዩ ዝረአ ከኒ ነይሩ ሕጂ ግን እዛ ናይ ኢትዮጵያ ተፃሒፋ ዘላ እሳ እውን ነቲ መረዳእታ ናትና ሃብቲ እንታይ እዩ ኣብ ፍልስፍና ውሕቶ ኢካ ትምለስ መጨረሽቱ ስለዚ
نفس وكف حزبنا الناتو معبالي علو نفس وكف حزبنا الناتو ابركتو علو كن نحنا ندحر كنتنتو نخنا ني متنتن عقمنا كب كنبل انت خنا خاني نتي تصويرنا زول حقتات كا خنفلطو لنا لذلك ني اثيوبيا تاريخ انتو انا نكزار سياب اثيوبيا توليد عبي صدراي كم زي اغيرم انت زي ململون لو مبزي ام ترخبكو دو احواتي مسواكو دو حدرني سواتي كمال لومي حلفنه تسكيم مسرحكو دو كلت احواتي اب ميدخ سوو خلو سي زي رسعه بفلايتي الياس شمو سوو حوي كاب وقع الى برعدنا بساحل كمزو خلو ني قدن كرخبال لنيلو دفاع جنا قوام دفاع يتمسرتن شو يخديام نيرم نام مسوات غوصي زخيد زلو مالتي ازي بسبع انتش شعتني ابوتاي مزيو يرغبن مو ملو ليتنا علل شو انت يبلني روتي لني زنا اسكن السخيخي حموش تحواتنا بحنسات تسلفنا كاب زم حموش تحوات زنا اسكن السخيخي غانا خمان ني ابسراوت مئتاو عدم اي بصحكيون سلازي ابسراويتون اي تعاتون تخوني نحنا خنسوا اينا يلني ايرترا غن نزاخت وزي ايلني بدعري اس دحري سوموني تسويو ايرترا نزاخت وزي ايلني مهور زي بلا ايرترا ترغم يبلا ني لني مهور كهلو علو اسخدماني كابتن مهورات كتكون لكنبر غيزيخي اب وتدرنا طرح اي تطفيو استمطات انا غبريوتي هوتكي تتسرحيو زلخي اي نعقوني لني كن نفسخ امهاري وا كمي غير نفسي كمهر ابي انا كيدخ مهر روتي لني يونيفرسيتي سلازات خاطر حيكون كان مهور تبهال مصحف يلعل كل لني مصحف كاني اي تسالنا بزباو جنبر ازبززلو تطقملو ركب كالنا مسحوات ركب سلازلكي نعاتهم كابتا دبزحك يا درجه مصحف تسددو لينا بلكي ندام ببكي بعلق تمهاريو موياتات اطري بتزطرخيو مويا دماني نعو ختعموخي ملو هيواتكي صعاري صباح نغوا ايرترا مسوصت اندحر اتوم تغاديلكم زاتوهم تمهرت خي حاسكم اتيكم استخاتكم كنتر بايوكم سلازي ارتراون اي كتربحنا تستغادلكم لو بلاش كخوني تمهرتي زلع على بوتا هابيو اذا دابا لي تلاقيني خيدو اذا عبد ميتريفا بقى بدحريو كل شع كنبب كلخو مصحف الياس زكرياس ينبب بالخو زوات احواتي ينبب بالخو كما دابلك يزخيد حجي اتي منبب حدا زلع على تمهرتيو تمهرتي بيت تمهرتي راح يكون كان ترخبو بعل خاون في حركات رغبو يخا موخ اب فلاي بزلومي تكنولوجي معبيلو لو زلو اون اب زخونه بنص ازمهرو بوتاتات مليئ مالو نعملت حجاني شعه اونقطات درو يملخي اسبانيش دم حج بي انترنت يمهرو له دولينجو تبهال نقالو تسيت فلطو انت لهم دولينجو غالي يا بقداماي نغيراتني اب اعتي زل على درجه بزي له اسبانيش بتروحيو طرح انترنت رخب انترنت اعتي خا فيسبوك كتعلل كفتوعل اتويلك حدا نغير كتمهر تغليخا ني ماسترز بروغرامات الله ني قوانقوا بروغرامات الله ني مويون بروغرامات الله حجي نزيتات كتغبر ندحكون كاغن انت يدليكا قوانقوا يدليكا مخنياتو بقوانقوا خا زدال ولكا يلن كندي حزبيو تگرنيا ززارب كندي حزبيو تگر ززارب كندي حزبيو عدارب ززارب سلازي ني كال قوانقوا اصنيع كانتي درو تبصيحو زلو درجه معباله كتبصحون نسخا قليعليو كتقصلون كم تخيل كتامن عليكا اسخا نفسخا كتهن زلكا بر اسو ما يكونون مزيان كخخخخا فلطت بعلخا كتخخخو نباب بعلخا خيد كتفتشو حبريتا ابغزا خاي مزكانيو كيدكا في حيركا يخا ترخبو سلازي نزي كتكبر انت خان كانق ايد ليكا اذا درجه زي اب كله كفال حبره تسبنا اي تبصحنا له سلازي اتوم قانقوا نخل سبات انت يو غدنا حدا خفت حلفنتي ازيو سلازي نزي خبركت كلو خاني بتا زركبا نيشتي اعمي حنت نغير يبركت اللهموني اتحق ازيو بمعكنات زينا خزرق حالكم ما يتصبيو نفسو كف معكنات زينا ناتو ربح زحلي سلازي نات الصوم زدالي وطرح يمزحلف لكم اتي تاريخ حيزو زلو اعم زي رخبا مو خزرق زي كالغن حق حيزو خفيلو سلازلو نعو نفتشو كاو زرخبنا حبريتا خمس غيرنا نزرق حيو افلطونا ندحر سفيحو خاني نيمرد اعمنا نيمت صور عقمنا نتزقات منا صقماتون اب كند بچنقت نحلفو اب مفتح من داي كندهب نخيل سلازي زي تي عند علما مو روت بعث بزح مويا طرح زيكم كي تصبو مساتن على لي ثاني حنا لومي دارغا بزن استزي ان كنزازمينا اب زقصل اب استدار نفس وكف متحف نفس وكف ناي دوكومنتار سرحكي ناي دراما
كومو دما ازي ابزوان زي زياده تدفق له زلخي نقول اكل حبره سب في لايك انا يسمع صقم نزلو زيكاتات ناي مرأي صقم نزلو زيكاتات ناي زت حتى لامره زكاتهم زلو زيكاتات مدقافن حجازن تكايدو لغ صاري زملكات كلو ناي لو مگن سلاتي مقولو لتسفحين حبرتها باسم تخاتلتي مسكنكي عندنا كم لو ممكن رحبينا راي انا لي زي خبركم تخاتلتنا مس بعلتي سفح مويا روت سمون زكايتنا على البزنزازم كم لو مخلتي صغر رحبينا كساب شعو بركنا